سلام كبرات تختاتلتي كما يصانيحكم باركس ابزي فيديو دما بزعبا حجز اب اوان حادقا زبل كنري كنفتينا سناي مكتال حادقا مزقات مكا ماكينخا نابو حس بوتا كتتصقعا يفقد ديو يبلنالو ملسنا ايفقدني كل غزي حادقا مزقات منا ماكينانا ابتي حادقا زقات متل بوتا كنقدفا يقبا سلاز ملسنا ايفقدن حادقا زقاطمو سب حجز حكمنا كساب زركب اينا ياقمامطا كحزي يقبا يبلنالو سلسته سئلتات نرلنا بزي كابزياتهم اتقنع اقمامطا اب سي زلو يدما ح اقمامطا ملكت سي مالتي حادقا مزقاطمكا اتسب حجزنا حكمنا كساب زركب باقمامطا ناياب مسل سي كم نعزو زلنا غيرنا كنقمطو يقبا مالتي حادقا اب زقاطمو الاوان قدامنت انتاي كتغبر يقبا سلسته مرجعات اللونا ها قداما يرديت كتدول لا نستهار مسب كتحجز حد ما دحنتكا كترغاغصن نفسها كتفتشن بلنالو ملسنا ح دحنتكا كترغاغصن نفسها كتفتشن يقبا مجمرتا نفسها تفتش زعبا دحنتكا ترغاغص بدحري دما قداما يرديت تدول مالتي سلاز ملسنا ح حادقا دحرم قطامو اتقداي ماين كتستيو مزحتكا ماي كتخبو يقبا ديو يبلنالو ملسنا ايفاليو حادقا مزقاتم اب اكارات ودسب زخونه مغدات اغاطيم كله سلازخل ماي كونه زخونه نغير كتخبو نتقداي ايقباني سلاز ملسنا ايفال ازي ناي ايوان حادقا مارتيلو ابيك امت يقبا يبلنالو سلسته مرجعات يبنالو ها اب تحت ومبر لا ابيما ناي وغن ناي مرح ماكينا ومبر حد ما اب صقاماي وغن ناي مرح مكينا ومبر يبلنالو ملسنا لا ابي ما ناي وغن ناي مرح مكينا ومبر كقمت يقبو ازم زخون كل غزي اتي مرح مكينان اتي ابغون كوفيلو زلو تسافرن بمعره كتقوملو يكال مالتي سلاز كل غزي ابي ما ناي وغن نايتي اوتيستا قمت يقبا تقمي ناي زاكارا انتاي ايو يبلنالو سلسته مرجعات اللونا ها معصوم مخفتي لا مقنت مقرصي حدما بلون مفتح بلنالو ملسنا لا مقنت مقرصي اب غزي حدغا مقنت كا مخفات مزابيكا كابتا ماكينا نتوص بزي ابزا مارتيلو زلا كارا تطقيمكا مقنتكا قوريسكا نختوص يحجزكا مالتي سلاز ملسنا لا مقنت مقرصي ماكيناخا نابقلاي مستتطلق معاسيخا كا ماكيناخا توص زلكا ها بقطتا كتحل مسجمرت لدما اوشت مريت مستنكفت يبلنالو ملسنا بقطتا كتحل مسجمرت ويدما ها مالتي ماكينا ابتبالاشو الاوان مرح ماكينا كاب ماكينا وصيو ابز بوتا كخون وحسدي يبلنالو ملسنا اوي زي مرح ماكينا زلو بوتا اتو وحس حدا مرح ماكينا دو كلو ويكا خصبيلو زغبون حاجز بوتاي سلاز ملسنا او وحس بوتاي ماكينا مست بالاشوكا اوشتتا ماكينا كوف إلكا ديخا حاجز كساب زمصكا كتصبي زلكا يبلنالو ملسنا ايفاليو ماكينا مست بالاشوكا حاجز كساب زمصكا كل غزي كاب ماكينا خاوريكا ابو حسبوتا كونكا طرايخا كتصبي زلكا امبر اوشت ماكينا كونكا حاجز كتصبي ايفقدني سلاز ملسنا ايفال اب اغامو وداتا نايزاتا خايو غلريا مس بصحخا ماكيناخا كتك خمس تجمر انتاي كتغبر يغبا ها ابزل خايو دو كتبل لدما انت كيلكا ماكينخا كابت غلريا اوصيخا دو كتبل يبلنالو ملسنا لا انت كيلكا كابت غلريا ماكينخا اوصيخا دو كتبلا علكا مالتي ماكينخا مست بالاشوكا ابز بوتا عشيكايا حاجز كتصبى يفقدي يبلنالو ملسنا وي فقدي ابزنا بهايوي زاتو صرغيا ماكينانا كاب صرغيا اوصينا ابسعري بمعشاك حاجز كنصبى يفقدي ابز بوتا دويلكا سب كتورد يفقدي يبلنالو زلنا صرغيا انا بهايوي متو صرغيا ابز بوتا زدما ماكينا دو كنبل ايفقدني ابز بوتا ز دويلكا سب كتورد كون خسقل دما بفصم يفقدني سلاز ملسنا ايفال اذا ماكينا تبالاشي يالا ابو حس بوتا دياتا عشيغا زلا يبلنالو برغص اذا ماكينا تعشيغا تولو زلا بوتا وحس بوتاي انت خونه جن ات زياره تمراتي ابت سعر وي دما كاب صرغيا وصيا ابي ماناي كفال ناي تعري عشيكا نحاجز مستتصبه زياره تمراتي سلازي ملسنا اويو تزبالص جن ابت سعري مسنا عشيغاي حادقا دحر مغطامو مكلاخل راسي كاسكو
ካብ ርእሲ እቲ ግዳይ ከተውፅኦ ይፍቀድ ይብለና ኣሎ መልስና ኣይፍቀድን እዩ ሓደጋ ድሕሪ ምግጣሙ መከላኸሊ ርእሲ ካስኮ ኮነ ካል ነገር ካብ ኣካል ናይቲ ሰብ ከነውፅእ ኣይግባእን እዩ ምናልባት ናይ ሞቶ እንተረኣ ኮይኑ እቲ ናይ ቅድሚት ቬትሮ ክንከፍተሉ ንኽእል ኢና ንፋስ ንኽረክብ ንኸስተንፍስ ማለት እዩ ካብ ወፃኢ ግን እቲ ካስኮ ካብ ርእሱ ከነውፀሉ ኣይፍቀድን እዩ ኣብ እዋን ሓደጋ እቲ ግዳይ ከቢድ ቃንዛ ሕቆ ከም ዘለዎ ምዝሕብረካ እንታይ ክትገብር ይግባእ ናብ መንደቕ ከተጸግዖ ለድማ ቀይሕ መስቀል ክሳብ እትመጽእ ክትጽበይ ይብለና ኣሎ መልስና ቀይሕ መስቀል ክሳብ እትመጽእ ክትጽበይ ዘለካ እምበር ናብ መንደቕ ከተጸግዖ ኾነ ካልእ ሓገዛት ክትገብረሉ ኣይግባእን እዩ ኣብ እዋን ሓደጋ ነቲ ዝተሃርመ ሰብ ከተንቀሳቕሶ ኮነ ከተተንስኦ ይፍቀድ ድዩ ይብለና ኣሎ መልስና ኣይፍቀድን እዩ ሓገዝ ክሳብ ዝረክብ ብከምቲ ኣቀዲመ ዝረኣኹም ስእሊ ከነቐምጦ ይግባእ እዩ ወይ ድማ ከነደቁሶ ካብ ወፃኢ ግን ከነንቀሳቕሶ ኮነ ከነተስኦ ኣይግባእን እዩ ኣብ ጉዕዞኻ ናብ ገለርያ ቅድሚ ምእታውካ ኣብ ውሽጢ እቲ ገለርያ እትንድድ መኪና ምስ እትርኢ እንታይ ክትገብር ይግባእ ይብለና ኣሎ ኣብ ዘለኻዮ ደው ክትብል ለድማ ቀስ ኢልካ ተጸጊዕካ ክትሓልፍ ይብለና ኣሎ መልስና ይዛሕቶ ኣብ ዘለናዮ ደው ክንብል ይግባእ ኣብ ውሽጢ እቲ ገለርያ መኪና ትቃጸል ክሳብ ዝሃለወት ምስ እትባርዕ ዓናውን ሓደጋ ስለዝኾነ ናብቲ ገለርያ ክንኣቱ ኣይግባእን እዩ ስለዚ መልስና ኣብ ዘለናዮ ደው ክንብል ይግባእ ማኪናኻ ናብ ቀላይ ተጥሕል ኣላ ናይ ጎኒ ቬትሮኻ ሰቢርካ ክትወጽእ ደሊኻ ኣለኻ እቲ ቬትሮ ኣበይ ወገን ክትሃርሞ ይግባእ ይብለና ኣሎ ኣብ ሓደ ኩርናዕ ናይቲ ቬትሮ ለድማ ኣብ ማእከላይ ክፋል ናይቲ ቬትሮ ይብለና ኣሎ መልስና ኣብ ሓደ ኩርናዕ ናይቲ ቬትሮ ኩሉ ግዜ ነቲ ቬትሮ ኣብ ኩርናዕ ክንሃርሞ እዩ ተመራጽ ወይ ድማ ትዝበለጸ ናይ ምልክት እዩ ዓቐን ሙቐት ናይ ሞተር ዝሕብረና ይብለና ኣሎ ምልክት ቢ ዓቐን ሙቐት ናይ ሞተርና ዝሕብረና ሲምቦል እዩ ስለዚ መልስና ምልክት ቢ ማኪናኻ ነዚ ምልክት ምስ እተብርሃልካ ናብ ጋራጅ ክትወስዳ ይግባእ ድዩ ይብለና ኣሎ መልስና እወ እዩ እዚ ምልክት ወይ ድማ እዚ ሲምቦል እዚ ኣብ ዳሽቦርድ ናይ መኪናኻ ምስ እትዕዘብ ኣብ ሞተርኻ ገለ ጸገም ኣጋጢሙ ከም ዘሎ ስለ ዝሕብረካ ናብ ጋራጅ መኪናኻ ክትወስዳ ኣለካ ማለት እዩ ስለዚ መልስና እወ እዞም ኣብ ስእሊ ንዕዘቦም ዘለና ክልተ ሲምቦላት ወይ ድማ ምልክታት ኣብ ዳሽቦርድ ናይ መኪናና ምስ ንዕዘቦም ህጹጽ ፍታሕ ወይ ድማ ጽገና ዘድልዮም ነገራት ስለ ዝኾኑ ብህጹጽ ናብ ጋራጅ ክንወስዳ መኪናና ይግባእ ኣየናይ ምልክት እዩ ዳሕረዋይ መውዓይ ዘመልክተልና ይብለና ኣሎ ዳሕረዋይ መውዓይ ዘመልክተልና A እዩ ስለዚ መልስና ምልክት A ንዳሕረዋይ መውዓይ ናይ መኪናና የመልክተልና ወይ ከዓ ዘመልክት ሲምቦል እዩ ጥቕሚ ናይ ABS እንታይ እዩ ይብለና ኣሎ ናይ ፍሬኖ ግዜ ይሕጽሮ ለድማ ብርቱዕ ፍሬኖ ኣብ እትሕዘሉ እዋን ማኪናኻ ይቆጻጸረልካ ይብለና ኣሎ መልስና ድማ ብርቱዕ ፍሬኖ ኣብ ንሕዘሉ እዋን መኪናኻ ኣብ ትሕቲ ቁጽርካ ከም ተኣቱ ዝገብር ኣካሊ ማለት እዩ ትርጉም ናይ ምልክት ወይ ድማ እዚ ሲምቦል እንታይ እዩ ይብለና ኣሎ ABS ስታርት ስቶፕ ድማ ኤር ኮንዲሽነር ማለት እዩ መልስና ስታርት ስቶፕ እዩ ጥቕሚ ናይ ምልክት እንታይ እዩ ክንፈልጥ ምስ እንደል ድማ ንኣብነት መኪናኻ ኣብ ሴማፎር ዶው ምስ እንብል ኣብ ክንዲ ሞተር ተወሊዑ ክረጠጠው ትብል ባዕሉ እቲ ሞተር ይጠፍእ ማለት እዩ እቲ ነዳዲ ክትባ ምስ ጀመርካ ወይ ድማ ትፍርሲዮ ንምሰርዓልካ ድማ ባዕሉ እቲ ሞተር ይትስእ ማለት ስለዚ ትርጉም ናይ ምልክት እዚ ስታርት ስቶፕ እዩ ትርጉም ናይ ምልክት እንታይ እዩ ይብለና ኣሎ ነቁጣ መዕደል ነዳዲ ዘይት ሞተር መምልእ ቦታ ድማ ዘይት ፍሬኖ መምልእ ብለና ኣሎ መልስና ነቁጣ መዕደል ነዳዲ ወይ ድማ ቤንዚን መምልኢ ቦታ ማለት እዩ ጋዝ ስቴሽን ትርጉሙ እዚ ትርጉም ናይ ምልክት እንታይ እዩ ይብለና ኣሎ ኤር ኮንዲሽነር ወይ ድማ መዝሓሊ ዓቐን ኣየር ናይ ጎማ ድማ ክሩዝ ኮንትሮል ብለና ኣሎ መልስና ዓቐን ናይ ጎማ ዝሕብር ሲምቦል እዚ ኣየናይ እዩ ምልክት ናይ ፍሬኖ ይብለና ኣሎ ኣብዚ ሰለስተ ሲምቦላት ወይ ድማ ምልክታት ኣለውና ካብዞም ሰለስተ ናይ ፍሬኖ ምልክት ዝገብረልና ምልክት A እዩ ስለዚ መልስና ምልክት A ናይ ፍሬኖ እዩ ማለት እዩ
زيت موتر نكتقواصاصر زبلص እዋን معاس እዩ ይብለናሎ ه موتر بزحلو لا موتر مسرسنه حدما موتر مسرسنن كيرسنن ይብለናሎ መልስና ه موتر بزحلو كل ግዜ زيت موتر كنعقن مسندلي موتر بزحلو كون አለዎ موتر انت دارسينو ግን እቲ ዘይቲ ክልዕል ስለ ዝኽእል እቲ ትክክለኛ ዓቐን ንኽንፈልጦ አሸጋሪ እዩ ስለዚ መልስና ه موتر بزحلو እዩ ካብዚኣቶም ኣየናይ እዩ ናይ ባትሪ ምልክት ይብለናሎ ናይ ባትሪ ምልክት ካብዞም ሰለስተ ሲምቦላት ምልክት A ወይ ድማ ህ እዩ ማለት እዩ ኣብ ግዜ ሓጋይ ወይ ድማ ዊንተር ቅድሚ ምብጋስካ እንታይ ክትቆጻጸር ይግባእ ይብለናሎ ህ ዘይት ሞተር ለ ማይ ራዲያቶር ህ ድማ ዘይት ፍሬኖ ይብለናሎ መልስና ለ ማይ ራዲያቶር እዩ ስለምንታይና ኣብ ግዜ ሓጋይ ወይ ድማ ዊንተር ማይ ራዲያቶር ክንቆጻጸር ዘለና ድማ ምናልባት በሪዱ ንኸይከውን ማለት እዩ ናይ ግዜ ሓጋይ ወይ ድማ ናይ ዊንተር ጎማ ማዓስ ክትጥቀም ይግባእ ይብለናሎ ህ ኩነታት ኣየር ትሕቲ 7 ዲግሪ ሴንቲግሬድ ምዝኸውን ለ ኩነታት ኣየር ልዕሊ 7 ዲግሪ ሴንቲግሬድ ምዝኸውን ህ ድማ ኩነታት ኣየር ትሕቲ 0 ዲግሪ ሴንቲግሬድ ምዝኸውን ይብለናሎ መልስና ናይ ዊንተር ወይ ድማ ናይ ሓጋይ ጎማ እንጥቀመሉ ኩነታት ኣየር ትሕቲ 7 ዲግሪ ሴንቲግሬድ ምዝኸውን ወይ ድማ ህ እዩ ማለት እዩ ABS معاس እዩ ኣብ ጥቕሚ ዝውዕል ህ ፍሬኖ ኣብ ትሕዘሉ እዋን ለ ድማ ብርቱዕ ፍሬኖ ኣብ ትሕዘሉ እዋን ኩሉ ግዜ ABS ኣብ ጥቕሚ ዝውዕል ብርቱዕ ፍሬኖ ኣብ ንሕዘሉ እዋን እዩ ስለዚ መልስና ለ ብርቱዕ ፍሬኖ ኣብ ትሕዘሉ እዋን ፕሮፊል ዲፕተ ናይ ጎማ ማኪና እንተወሓደ ክንደይ ክኸውን ይግባእ ይብለናሎ ه 0.8 ملم ل 1.6 ملم ح ድማ 2.4 ملم ፕሮፊል ዲፕተ እቶም ቀዳዳት ወይ ድማ እቶም ስነታት ናይ ጎማ ማለት እዩ እዚኣቶም እንተወሓደ 1.6 ملم ክኸውን ይግባእ ፕሮፊል ዲፕተ ወይ ድማ ኣስናን ናይ ጎማ ናይ ተሰሓቢትና እንተወሓደ ክንደይ ክኸውን ይግባእ ይብለናሎ ه 0.8 ملم ل 1.6 ملم ح ድማ 2.4 ملم ብለናሎ መልስና ለ 1.6 ملم ማለት እዩ ልክዕ ከምታ ናይታ ተሽከርካሪት ክኸውን ይግባእ ናይታ ተሰሓቢት ጎማ እውን ናይ ጎማና ኣስናን ወይ ድማ ቲ ፕሮፊል ዲፕቴልና ንጽውዖ ኣብ ናይ ሓጋይ ጎማ ወይ ድማ ኣብ ናይ ዊንተር ጎማ 4 ملم ክኸውን ከሎ ኣብቲ ናይ ኖርማል ወይ ኣብቲ ናይ ሳመር እንጥቀመሉ ጎማ ድማ ኣስናኑ 1.6 ملم ክኸውን ይግባእ ማለት እንተወሓደ ኣብ እዋን ዝናብ ጎማ መኪናኻ ከንሸራትት ምስ ዝጅምር እንታይ ክትገብር ይግባእ ህ ፍጥነትካ ትውስኽ ለ ነዳዲ ወይ ከዓ አችላተር ትፍኑ ህ ድማ ፍሬኖ ትሕዝ ይብለናሎ ኣብ እዋን ዝናብ መኪናኻ ከተንሸራትት ምስ ትጅምር ክትገብሮ ዝግባእካ ነዳዲ ወይ ድማ አችላተር ምፍናዊ ስለዚ መልስና ለ ነዳዲ ወይ ድማ አችላተር ትፍኑ ኣብ እዋን ዝናብ 4 ጎማ መኪናኻ ከንሸራትት ምስ ዝጅምር እንታይ ክትገብር ይግባእ ه ፍጥነትካ ትውስኽ ለ ነዳዲ ወይ ከዓ አችላተር ትፍኑ ህ ድማ ፍሬኖ ትሕዝ ይብለናሎ ኣብ እዋን ዝናብ 4 ጎማ ናይ መኪናኻ ከንሸራትት ምስ ዝጅምር ግን ፍጥነትካ ክትውስኽ ይዘለካ ስለዚ መልስና ህ ፍጥነትካ ትውስኽ ኣብ እዋን ዝናብ ዝወሓደ ተኽእሎ ናይ መንሸርታት ዘለዎ ጎማ ኣየናይ እዩ ይብለናሎ ክልተ ምልክታት ኣቕሪብልናሎ ሓደ ጸቢ ወይ ከዓ ቀጢን ጎማ ተኻላይ ድማ ገፊሕ ጎማ እዩ ኣብ እዋን ዝናብ ዝወሓደ ተኽእሎ ናይ መንሸርታት ዘለዎ እቲ ቀጢን ጎማ ወይ ድማ ኣብ ምልክት A እንዕዘቦ ዘለና እዩ ስለዚ መልስና ህ ጎማ ምስሊ A ኣብ እዋን ዝናብ ኣስናን ናይ ጎማ መኪናኻ ጽልዋ ኣለዎ ይብለናሎ መልስና እወ እዩ ኣስናን ጎማ መኪናኻ እንተ ደኣ ዓመቕቲ ኮይኖም መኪናኻ ከተንሸራትት ኣይትኽእልንያ ኣስናን ናይ ጎማ መኪናኻ ዝተበላለዐ ወይ ከዓ ዝለመፀ እንተ ደኣ ኮይኑ ጎማኻ ግን በቀሊሉ ከተንሸራትት ትኽእል ማለት ስለዚ ኣስናን ናይ ጎማና ጽልዋ ኣለዎ ዝነፈሰ ጎማ ልዑል ናይ መንሸርታት ተኽእሎ ኣለዎ ድዩ ይብለናሎ መልስና እወ ዝነፈሰ ጎማ እንታይ ጽልዋ ኣለዎ ህ ማኪናኻ ንክትቆጻጸራ የሸግረካ ለ ማኪናኻ ብዙሕ ነዳዲ ንከተህልኽ ትግደድ ህ ድማ ማኪናኻ ብዙሕ ነዳዲ ተህልኽን ምቁጽጻራ ድማ ተሽገርን ይብለናሎ መልስና ህ ማኪናኻ ብዙሕ ነዳዲ ተህልኽ ምቁጽጻራ ድማ ተሸግር
ጎማ መኪናኻ ጉዕዞኻ ምስ ወዳእካ ድዩ ክትቆጻጸሮ ዘለካ ይብለና ኣሎ መልስና ኣይፋልዩ ናብ ጉዕዞ ቀድሚ ምብጋስና ኩሉ ግዜ ጎማ መኪናና ክንቆጻጸር ኣለና ዳንበር ናብቲ እንደደልዮ ቦታ ምሳጽሕና ይኮናን ጎማና ንቆጻጸር ስለዚ መልስና ኣይፋል ካብዞም ሰለስተ ኣየናይ እዩ ቁኑዕ ይብለና ኣሎ ሰለስተ ምልክታት ይብልና ኣሎ ናይ ጎማታት ኣየናይ ይትቁኑዕ እዩ ትሕቶ መልስና ድማ ህ ምልክት A እዩ ምልክት A ከም ንዕዘቦ ዘለና እቲ ቁኑዕ ኣገባብ ኣነፋፍሓ ዝተኸተለ ጎማ እዩ ምልክት B ድማ እቲ ጎማ ነፊሱ ከም ዘሎ ኢና ንዕዘቦ ምልክት C ድማ እቲ ጎማ ካብ ዓቐን ንላዕሊ ተነፊሑ ከም ዘሎ ክንዕዘቦ ንኽእል ማለት እዩ እቲ ቁኑዕ ጎማ ኣየናይ እዩ ስለዝኾነ ሕቶና ግን መልስና ህ ምልክት A ትርጉም ናይዚ ምልክት እንታይ እዩ ይብለና ኣሎ ህ ናይ ግዜ ሓጋይ ጎማ ለ ናይ ጎቦ ጎማ ሐ ድማ ናይ ግዜ ሙቐት ጎማ ትርጉም ናይዚ ምልክት እዚ ጎማ እዚ ናይ ግዜ ሓጋይ ምዃኑ ይዝሕብረና ስለዚ መልስና ህ ናይ ግዜ ሓጋይ ጎማ ቀጠልያ መኽደን ዘለዎ ጎማ እንታይ ይሕብረና ይብለና ኣሎ ህ ተቐያሪ ወይ ድማ ሪዘርቭ ጎማ ምዃኑ ለ ናይ ግዜ ሓጋይ ወይ ድማ ናይ ዊንተር ጎማ ምዃኑ ሐ ድማ ናይትሮጅን ዝመልአ ጎማ ምዃኑ ቀጠልያ መኽደን ዘለዎ ጎማ ዝሕብረና እንታይ እንተዳይልና ናይትሮጅን ዝመልአ ጎማ ምዃኑ ይዝሕብረና ስለዚ መልስና ሐ ናይትሮጅን ዝመልአ ጎማ መኽደን ኣፍ ጎማ እንታይ ጥቕሙ ይብለና ኣሎ ህ ጎማና ማይ ንከይኣትዎ ይከላኸል ለ ካብ ረሳሓትን ጠልን ይከላኸል ሐ ድማ ጥቕሚ የብሉን ይብለና ኣሎ መልስና ለ ካብ ረሳሓትን ጠልን ይከላኸለልና ኣብ ግዜ ክረምቲ ናይ ሓጋይ ጎማ ምስ እንጥቀም ፍሬኖ ኣብ እንሕዘሉ እዋን እንታይ የጋጥም ይብለና ኣሎ ህ ናይ ፍሬኖ ግዜ ይነውሕ ለ ናይ ግዜ ፍሬኖ ይሓጽር ሐ ድማ ዝኾነ ጽልዋ የብሉን ኣብ ግዜ ክረምቲ ናይ ሓጋይ ጎማ ምስ እንጥቀም ናይ ፍሬኖ ግዜ ይነውሕ ስለዚ መልስና ህ ናይ ፍሬኖ ግዜ ይነውሕ ኣመና ዝተነፍሐ ጎማ እንታይ ጽልዋ ኣለዎ ይብለና ኣሎ ህ ብዙሕ ነዳዲ ይህልኽ ለ ውሑድ ግሪፕ ይህልዎ ሐ ድማ ዝኾነ ጽልዋ የብሉን ይብለና ኣሎ መልስና ለ ውሑድ ግሪፕ ሎ ወይ ድማ እቲ ፍሕፍሕ ምጽርግያ ዘካይዶ ማለት እዩ ድሕሪ ነዊሕ እዋን ዝናብ ምስ ዝዘንብ እንታይ ጽልዋ የምጽእ ህ ናይ ፍሬኖ ርሕቀት ይውስኽ ለ ናይ ፍሬኖ ርሕቀት ይቕንስ ሐ ድማ ዝኾነ ጽልዋ የብሉን መልስና ህ ናይ ፍሬኖ ርሕቀት ይውስኽ ስለምንታይ እቲ ጽርግያ ጠልቂ እዩ ስለዘሎ ፍሬኖኻ ቀልጢፉ ክሕዛ ይክእልኒ ማለት እዩ ልዕሊ 3 ዓመት ዝገበረት ናይ ናፍታ መኪና ኣብ ክንደይ ዓመት ኣፔካ ወይ ድማ ቦሎ ክትገብር ይግባእ ይብለና ኣሎ ህ ኣብ ነፍሲ ወከፍ 1 ዓመት ለ ኣብ ነፍሲ ወከፍ 2 ዓመት ሐ ድማ ኣብ ነፍሲ ወከፍ 3 ዓመት መልስና ልዕሊ 3 ዓመት ዝገበረት ናይ ናፍታ መኪና ኣብ ነፍሲ ወከፍ 1 ዓመት ቦሎ ወይ ድማ ኣፔካ ክትገብር ይግባእ ልዕሊ 4 ዓመት ዝገበረት ናይ ቤንዚን መኪና ኣብ ክንደይ ዓመት ኣፔካ ወይ ድማ ቦሎ ክትገብር ይግባእ ህ ኣብ ነፍሲ ወከፍ 2 ዓመት ለ ኣብ ነፍሲ ወከፍ 3 ዓመት ሐ ድማ ኣብ ነፍሲ ወከፍ 4 ዓመት መልስና ድማ ሓንቲ ልዕሊ 4 ዓመት ዝገበረት ናይ ቤንዚን መኪና ኣብ ነፍሲ ወከፍ 2 ዓመት ቦሎ ወይ ድማ ኣፔካ ክትገብር ኣለዋ ስለዚ መልስና ህ ማኪናኻ ብጌጋ ካልእ ዓይነት ነዳዲ ምስ እትመልኣ እንታይ ክትገብር ይግባእ ህ ኣብ ልዕሊኡ ነቲ ቁኑዕ ነዳዲ ትውስኾ ለ ደው ኢልካ ሓገዝ ትጽውዕ ሐ ድማ ስቕ ኢልካ ጉዕዞኻ ትቕጽል መልስና ድማ ብቕልጡፍ ኣብ ዘለናዮ ደው ብምባል ሓገዝ ክንጽውዕ ይግባእና ስለዚ ለ ደው ኢልካ ሓገዝ ትጽውዕ ኣብ ማኪናኻ ከሳብ ክንደይ ዝኣክል ነዳዲ ክትጽዕኒ ይፍቀድ ህ 60 ሊትሮ ለ 120 ሊትሮ ሐ ድማ 240 ሊትሮ ኣብ መኪናኻ ከሳብ 240 ሊትሮ ነዳዲ ክትጽዕን ይፍቀድ እዩ መራሒ መኪና ስፔኪዮ ናይ መኪኖ ተጠቂሙ ኣየናይ ክፋል ናይ ጽርግያ ክርኢ ይኽእል ይብለና ኣሎ ሓደ መራሒ መኪና ብስፔኪዮ ወይ ድማ መስትያት ናይ መኪኖ ተጠቂሙ ነዚ ኣብ ቁጽሪ 2 ዘሎ ኤሪያ እዩ ክርእዮ ዝኽእል ስለዚ መልስና ለ ቁጽሪ 2
أيناي كفال ناي صرغيا ايو حادغኛ كورنع تباهيلو زصواع ابزي حادغኛ كورنع تباهيلو زصواع ازي بقصري حاده تملكيتو زولو اريا ايو سلازي ملسنا ه قصري حاده ماكينخا ناي صغام سبيكيو طراي زولوا كتنقساقسا يفقديو يبلنالو ملسنا ايفقدني حانت مكينا ناي كلتيو وغن سبيكيو ويدما مستيات زي بلان ترا خوينو كتنقساقس ويدما بصرغيا كتقملا يفقدني أيناي ملكت إيو عباي ناي صعنت ماكينة مستوغوتاتيا كم زخونت زحبرنا يبلنالو ازي ابسلي اي زلو ملكت اذا عباي ماكينة توغوتاتيت كم زي بلا خحبرنا كله ازي ابسلي بي زلو ملكت دما اذا عباي ماكينة توغوتاتيت كم زلوا يحبرنا سلاز ملسنا لا ملكت بي بدحريت ساعان كايو نبرت لعلي 1 مترو ندحريت مزوص انتاي كتغبر يقبع ها قيح ጨርቂ تأسرلو لا صعدا ጨርቂ تأسرلو حد ما ناي ملكت صعدان قيحن حنصات ጨርቂ تأسرلو ملسنا دما ح قيحن صعدان حنصات زلو ملكت كتأسرلو يقبع بدحريت زصعنكايو نبرت قدن ديخا نز ملكت كتأسرلو زلكا يبلنالو ملسنا هيفالي نصعنتكا نز ملكت اسيركالو مغعز يفقديو يبلنالو ملسنا هيفالي كابتا سحابيتنا نبرتنا ندحريت نسوص كنغبرلو زلنا ملكت يتي صعدان قيحن حنصات زلو ملكت يدامبر زخونه كال عينت حبري ايكونن ዛ መኪና ከምዚላ እንከላ ኣብ ጽርግያ መጥቀም ይፍቀድ ይብለናሎ መልስና አይፍቀድኒ ስለምንታይ እቲ ብድሕሪት ወጪ ዘሎ መኪና መስሓብ እንጥቀመሉ አካል ንታርጋ ናይታ መኪና ሸፊን ወስሎ ዘሎ ታርጋ ናይ መኪና ድማ ዝኾነ ይኹን ነገር ክሽፍኖ አይፍቀድኒ ስለዚ ከምዚላ እንከላ ዛ መኪና ኣብ ጽርግያ ክንጥቀመላ አይፍቀድኒ ኣብ ተሰሓቢት ክልተ ታርጋ ጠቂዕኻ ምጓዓዝ ይፍቀድ ይብለናሎ መልስና አይፍቀድኒ كل اتي كبيت صعنتكا اب تسحابيت كتصعنو ديو زلكا يبلنالو ملسنا ايفالي اب مكينخا كتصعن زخل نبرت ترا خوينو اب مكينخا تصعنو تسترف دما اب تسحابيتكا مصعن تمراسيو اذا ملكت انتاي يخلكل ها تشكركاريت مسكاب كلتن على تسحابي مئتاو كل لا تشكركاريت مسكاب حاده على تسحابي مئتاو كل ح تشكركاريت مستسحابي مئتاو كل إذا ملكت انتاي زخلكل انت رايلنا زخونه تشكركاري تسحابيت زلوا مئتاوي زخلكل سلاز ملسنا ح تشكركاريت مستسحابيت مئتاو كل بتشكلتا مصحني ناي غزا رؤسو تارغا كهلو يغبا ديو يبلنالو ملسنا اوي زخونه ناي بشكلتا مصحني ناي غزا رؤسو تارغا كهلو يغبا اب ناي بتشكلتا مصحني كال نبرت صعينكا مغعز يفقد يبلنالو كم زابس نعزبو زرنا اتناي بجلتا مصعان اكل بورصا صيم لي يخدالو كم ديركا مغعز يفقدني مرح ماكينا نايتا اتغوتت زلا ماكينا ممرح فقاد كهلو ناي قدن ديو يبلنالو ملسنا اوي مرح ماكينا نايتا تسحب زلا نايتا اتغوتت زلا ماكينا ممرح فقاد كهلوم يغبا እዚ አንጸባራቂ ምልክት አቤኖ ተሽከርከርቲ ይልጠፍ ሀ ሓደገኛ ንብረት ዝጻዓና ተሽከርከርቲ ለአውቶቡሳት ሕድማ ውሱን ፍጥነት ዘለዎን ተሽከርከርቲ እዚ ምልክት እዚ ኣብ ከም ትራክተራት ኮነ ናይ ህንጻ ተሽከርከርቲ ካብ 40-50 ላዕሊ ክጓዓዛ ዘይክእላ ተሽከርከርቲ ዝልጠፍ ምልክት እዩ ስለዚ መልስና ሐ ውሱን ፍጥነት ኣብ ዘለዎን ተሽከርከርቲ ብድሕሪት ዝጻዓንካዮ ንብረት 1.5 مترو كاب تسحابيت ندحريت وصيلو نز ملكت كتأسرلو علكاديو يبلنالو ملسنا وي بدحريت زعان كايو نبرت كاب 1 مترو لعلي كاب تسحابيت كام زوص از ملكت زي كتأسرلو ناي قدني بدحريت زعان كايو نبرت 9 سنتيمتر ندحريت وصيلو نز ملكت كتأسرلو علكاديو يبلنالو ملسنا وي كاب 1 مترو لعلي ندحريت زوص كفالنا نبرتنا نز ملكت زي كنأسرلو ناي قدني كاب 1 مترو نتحتي انت دا وصيلو جن اتملكت كتأسرلو ناي قدن ايكونن كتأسرلو جن يفقديو سلاز ملسنا كتأسرلو يفقديو ويفقد